እዙይ ማይክሮፎን ሚድያ እዩ ጥዕና ሃበለይ ሰላም ሰላም ኣብ መላእ ዓለም ዘለኹም ኣሓተይን ኣሕዋተይን ሰላም ናኻትኩም ይኹን ሰላም ከም ትኩሉ ሻዕ ንብሎ ካብ ኩሉ ንላዕሊ እዩ ብኣና ካብ ሰላም ዝበልፅ ኣብ ማዕበል እናወፀት ትነብር ዓለም እዚኣ ሰላም ረኺብካ ቀሲንካ እተሓድረላ ነገር እንተልያ ቆሎ በሊዕኻ ንስኻ ኢኻ ትነብር ዘለኻ ወይ ንስኺ ክትነብር ዘለኺ ጋዕገልጠም ስለ ዘለካ ኣይኮነን ሃፍቲ ስለ ዘለካ ገንዘብ በዝሒ ስለ ዘለካ ፎቓት ስለ ዘለካ ኣይኮነን ደስታ ትረኽቦ ንሮ ንልቁዓ ኣነ ሰላም ኣሎ ይነብር እዩ ዘሎ ዝብሎ ሰላም ዘለዎ እዩ ንህዝብና ግን እዚ ሰላም እዙ ብፀላኦ ተሓዲጎ ኣሎ ከጥፍእዎ ከዋርድዎ ንብረቱ ክዘርፉ ኣንሽቱን ደቁን ክደፍሩ ዝመፁ ጸላእቱ ዝደኸመ ሞራል ዘይብሉ ዘይተዓጠቐ ዘሸነፈ ትግራዋይ ክርእዩ ዝደልዩ ተተኺኢሉ ከዓን ክቐትልዎ ክጨርስዎ ዝደልዩ ጸላእቲ ተሓባቢሮም ሰላም ወሲኢኖም ዎኣለዎ እሞ ሰላም ንምነየሉ ሰላሙ ንክንረክብ ከዓመ ዝኸኣልናዮ ንቃለስ እናበልና ኩልና ብኽእለትና ንቃለስ እናበልና ንሓትት ነምህር ንጥይቕ ንህዝብና ንወጣታት ባርከስ እዙ ካበልና ሎ ማዓንቲ ሓደ ብጣዕሚ ዝገርም ሓፂር ዘገባ ሒዝናልኩም ግን መፅእና ቅድም ኣብ ዝሓለፈት ቪድዮ ዘቕረብናያ ናይ ኤርትራ ሰራዊት ናይ ትግራይ መከላኸያ ሓይሊ ኢዶም እናሃብኡ ኢልናኩም ነርና እዙ ትኽክል እዩ ግን ናብ መከላኸያ ሓይልና ጥራሕ ኣይኮኑ ኢዶም ዝህቡ ዘለዉ በተለይ ኣብዚ ዓበይቲ ከተማታት ኣብ መቐለ ኣከባቢ እንተኮይኖም ዝገብሩ ኣብ መዓልቲ 11-15 ዝኾኑ እዞም ወጣታት ተገዲዶም ዝመፁ ወታደራት ኤርትራ ጠበንጂኦም ደብርዮም ወፂኦም ናይ ሲቪል ክዳን ይገፁ እተን ጠበንጃን ረንጀረሮም ከዓመ ይደብርዩ ናበይ ይኸዱ ደላላታት እነው ኣብ መቐለ ህዚ ብጣዕሚ ዝተደራጀው ናይ ኤርትራ ወታደራት ዝኸብልሉ ብዙሓት ደላላታት እኖ ናበይ ይኸብልልዎም እዚኦም ብዙሕ ገንዘብ ዘሪፎም ይኹን ሰሪቆም ወይ ከዓመ ተዘጋጀምሉ ዝመፁ ምንም ነገር ዘይገበሩ ንሂወቶም ንኸትርፍዎም ኢሎም ዝገብርዎ እውን ኣሎ ኢሎምዎም ዓቕሚ ንዘይብሎም እዞም ወጣታት ትመፁ ተለው ይቕበልዎም ካብኡ ኸ የተሓላልፍዎ ዋና ዝኽየዶ ቦታ ናበይ እዩኒሆም ናብ ሱዳን ናብ ኬንያ ናብ ኣዲስ ኣበባ ናብ ናይ ትግራይ መከላኸያ ሓይሊ ኣለዉ እዚኦም ቀጥታ ዘተሓባብርዎም ከዓ ከም ዝበልኩኹም ኣብ መቐለ ዝነው ደላታት እዮም እዙ ግንቲ ናይ ኤርትራ ሰራዊት ከመይ ገይሮም ናበይ ከም ዝኸዱ ብጣዕሚ ጨኒቕዎ እዩ ዘሎ ኣብ መዓልቲ ብዙሕ ሰራዊት እዩ ዝጠፈ ዘሎ እዙ ከዓ ኣብ ናይ ኤርትራ ሰራዊት ተለመደ ኣይኮነን ብጣዕሚ ስለ ዝተሓላለዉ ሓደን ሓደ ስለ ዝስልሎ ፈሪሖም ኩሎም ርዒዶም እዮም ዝነብሩ ነይሮም ሕዚ ግን እዞም መናእሰያት ተገዲዶም በተለይ ሕዚ ተሓፊሶም ዝመፁ እዚኣ ደቂ ከተማ እዮም ዓብዪ ከተማ ደሎ ኣብ ኤርትራ ግን ካብ ኣስመራ በተለይ ተሓፊሶም ዝመፁ ከምዚኣ እናገበሩ ናብ ዘን ዝፀዋዕኽዎን ከተማታት ይሃድሙ እዮም ዘለዉ ናይ ሸዓብያ ሰራዊት ኣብ ጦር ግንባር ጥራሕ ኣይኮነን ዝሃልቕ ዘሎ ኢዱ እውን እናሃባ እዩ ዝኸይድ ዘሎ ጠፊ እዩ ዘሎ እውነት ጀጋን እዮም ዞም ከምኡ ዝገብሩ ንዘይረብሕን ዓላማ ንዘይብሉ እንካብ ምሟት ደመከልቢ ኮይንካ ካብ ምሟት ከምዚ ኣገርካ ነብስኻ ምውፃኢያት ተዋፅኦም ናይ ኤርትራ ሰራዊት ከምቲ ዝበልክዎ ጀጋኑ እንተኮይኖም ታ ጠበንጅኦም ኣዚሮም ንኢሳያስ ኣፈወርቂ ደፊኦም ኤርትራ ዝመስል ዝበልፀገ ዝሰልጠነ ዝዓበየ ዓዲ ክትከውን እትኽእል ናብ ድኽነት ተርእዩ ንዘይፈልጥ ደረጃ ኣውሪድዋ ዘሎ ሓደ ግለሰብ ምስ ቤተሰቡ ንዙይ ምጥፋእ ኣይስእኑ ተልዕሎም ከጥፍዎ ምኽኣል ነይሮም ግን ወኒ ሓሞቶም ኣፍሲስዎ እዩ ካብ ኤርትራ ገይርዋ እኒሆ ኣብ ትግራይ እውን ክደግማ ዝምኩር ዘሎ ዓብዪ ኣሕመድን ንሱ ንታይ እዮም ተማኺሮም ንተጋሩ ዘሎ ሃፍቶምን ንብረቶምን ምምህሮምን ቀቲልና ወዲእና ታፍታ ናይ ቀደም ዝነበረት ቅድሚ 30 ዓመት ዝነበረ ናይ ድኽነት ትግራይ ዘይጠሓኒት መኪና ካሊእ የብላን እትበሃል ዝነበረት ናብኡ ክመልስዋ እዮም ምኩር ዘሎ ግን እዘ ይሳኽዐሎም ትግራዋይ እናሃለወ ተልዒሉ ከም ዘሎ ብ10ታት ሸሓት እናወፅ ናብ መከላኸያ ሓይሉ እናኸደ እናተዓለመ እናተዓጠቐ ተኳሺዑ ዓዱ ነፁ ከም ዘውፅ ኣብ ቀረባ ግዜ መራሕትና ይነግሩና ኣለው እዩ እዚኣ እዛ ሕዚ ነገረኩም ነኹ ዓባይ ዜና እያ ብጣዕሚ ብጣዕሚ ኣገሪማትኒ ኣሰራርሓ እዩ ዝስራሕ ዘሎ ይመፅእ እቲ ወታደር ቀሰቢሎም ዘንክዳውንቶም ይድብርይዎን ናይ ሲቪል ይኽደኑ ፀጉሮም ይቑረፁ ዝተኻኸሉ መንነቶም ይቐይሮም ካብኡ ድሓረ ተስተፅዒኖም ናበየ ናፍቲ ዝበልኩ ተደልዩ ንሱዳን ተደልዩ ንኸንያ ተደልዩ ንኣዲስ ኣበባ የሸጋግርዎ እዞም ደላላታት ከዓ ናፅበቕቲ ነገር እያ ቐፅሉላ እየ ዝብሎም ንኣቶም በርቱዑላ ኣነ ኢሳያስ ኣፈወርቂ ሰራዊቱ ዝዳኸመላ እንድሕር ኮይኑ ንምንታይ ካሊእ ዘይኸውን እንኳን ምስ ሂወቶም እናወፁ እቶም ቆልዑ ህፃናት ቆልዑ እዮም እዚኦም ተሓፊሶም እዮም መፅኦም ተገዲዶም እዮም መፅኦም ዝገብርዎ ይፈልጡን ስለዚ በርቱዑ እናበልኩ እዚኣ ካካፈለኩም ኢደ የ መፅእ ሻዕ ሓድሽ ነገር ሒዝና ንመፅእ ሰላም ባዕሉ ሰላም ሕደሩ ቻው